ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ሓደ ካብ ላዕለዎት ኣዘዝቲ ሰራዊት ኣሜሪካን ኪዳን ሰሜን ኣትላንቲክ ኔቶን ዝነበረ ጀነራል ወስለይ ክላርክ፣ ሃገሩ ኣብ ውሽጢ 5 ዓመታት ሸውዓተ ሃገራት ክትወርር መደብ ከም ዝነበራ ኣቃሊዑ። ትጽቢት ዝተገብረሉ ሓድሽ መጽናዕቲ ናሳ፣ ኣብ መንጎ ሰሜን ኮርያን ሩስያን ዘሎ ርክብ፣ ኣብ ኢማራት ዓረብ ብቢልዮናት ዶላራት ዝግመት ዕጸ ፋርስ ተታሒዙ ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሓደ ካብ ላዕለዎት ኣዘዝቲ ሰራዊት ኣሜሪካን ኪዳን ሰሜን ኣትላንቲክ ኔቶን ዝነበረ ጀነራል ወስለይ ክላርክ፣ ሃገሩ ኣብ ውሽጢ 5 ዓመታት ሸውዓተ ሃገራት ክትወርር መደብ ከም ዝነበራ ኣቃሊዑ። ንሱ ይብል፣ እቲ ቅንያት ብ9/11 ዝፍለጥ ግብረ ሽበራዊ መጥቃዕቲ ኣብ ኒውዮርክ ዝተፈጸመሉ እዩ። ድሕሪ እዚ 10 መዓልታት እዚ መጥቃዕቲ ኣቢሉ ናብ ፔንታጎን ክፍሊ ምክልኻል ኣሜሪካ ኣብ ዝኸድክሉ፣ ኣብቲ እዋን ጸሓፊ ጉዳያት ምክልኻል ዝነበረ ዶናልድ ራምስፊልድ ምስ ብዙሓት ጀነራላት ኣዘዝቲ ሰራዊት ይጸንሓኒ። ሓደ ካብቶም ጀነራላት ንሓጺር ሰከንድ ክዛረበኒ ይጽውዓኒ እሞ፣ ኣነ ኸኣ ምስ ምጅማር ኲናት ኣፍጋኒስታን ኣዝዩ ጽዑቕ ስራሕ ስለ ዝነበረና፣ ቢዚ ኣለና ግደፈና ይብሎ። ንሱ፣ "ኖ፣ ወሲንና ኢና" ይብለኒ። "እንታይ ወሲንና?" ኢለ ተመሊሰ ይሓቶ። "ኣንጻር ዒራቕ ኲናት ክንውልዕ" ይብለኒ። "ምስ ዒራቕ ኲናት ክንከፍት? ስለምንታይ?" ኢለ ተመሊሰ ይሓቶ። ንሱ ተገሪሙ፣ "ኣነ እውን ኣይፈለጥኩን" ኢሉ ይምልሰለይ። እንታይ ከም ዝግበር ኣይፈልጥን እዮም መስለኒ፣ ተመሊሱ ይውስኸለይ። መሊሰ፣ "ንሳዳምን ኣልቃዒዳን ዘራኽብ ዝኾነ ሓበሬታ ረኺቦም ዶ ይኾኑ?" ኢለ ይሓቶ። "ኖ፣ ከምኡ እሞ ዋላ ሓደ ሓድሽ ነገር የለን። በቃ ኲናት ክውላዕ ጥራይ እዮም ወሲኖም ዘለዉ። ምስዞም ሽበራውያን እንታይ ክንገብር ከም ዝግብኣና ኣይፈልጡን እዮም መስለኒ። ሓያል ሰራዊት ስለ ዘለና ጥራይ መንግስታት ክንዓሊ እዮም ዝሓስቡ ዘለዉ" ይብለኒ። ብዝኾነ ንኣፍጋኒስታን ንድብድበሉ ኣብ ዝነበርና እዋን፣ ድሕሪ ገለ ሳምንቲ ምስዚ ጀነራል ይራኸብ እሞ፣ "ናይ ብሓቂ ዲና ኣንጻር ዒራቕ ኲናት ክንከፍት?" ኢለ ይሓቶ። "ካብኡ ዝኸፍአ ኣሎ፣ እንታይ ትብል ኣለኻ?" ይምልሰለይ። ንሒዝዎ ዝነበረ ወረቐት እንዳመላኸተ፣ "እዚ መዘክር ሜሞ ሎሚ ካብ ላዕሊ ጸሓፊ ጉዳያት ምክልኻል ዶናልድ ራምስፊልድ የምጽአዮ። እንታይ ዝብል ዘሎ ኸኣ፣ ኣብ ውሽጢ 5 ዓመት ሸውዓተ ሃገራት ክንወረን ኢና። ብዒራቕ ጀሚርና ሶርያ፣ ሊባኖስ፣ ሊብያ፣ ሶማልያ፣ ከምኡውን ሱዳን ተቖጻጺርና ብኢራን ክንውድእ ኢና" ምስ በለኒ፣ "ምስጢራዊ ድዩኸ?" ኢለ ብኣግርሞት ሓቲተዮ። "እወ" ኢሉ መሊሱለይ። "እሞ ንምንታይ ተርእየኒ ኣለኻ?" ኢለ መሊሰሉ። ጀነራል ወስለይ ክላርክ። እዚ ዘረባን ተመሳሳሊ ምኽሻሕ ምስጢራትን ነቲ ኣብ መስከረም 11 2001 ኣብ ኒውዮርክ ዝተኻየደ ግብረ ሽበራዊ መጥቃዕቲ ውዲታዊ ተግባር እዛ ጉጅለ ከይከውን ዝያዳ ኣብ ጥርጣረ ዝሸምም እዩ። ኣብ መንጎ ሰሜን ኮርያን ሩስያን ዘሎ ርክብ። መራሒ ሰሜን ኮርያ ምስ ላዕለዎት ሰበ ስልጣኑ ጀነራላት ሰራዊት ሓዊሱ ናብ ሩስያ ኣምሪሑ። ፕሬዚደንት ፑቲንን ሰበ ስልጣኑን ኣብ ምብራቓዊ ክፋል እታ ሃገር ኣብ ዝርከብ መደበር ምርምር ህዋ እውን ዑደት ኣካይዶም። መራሕቲ ኣብ ዘተኦም ኣብ ኣጀንዳታት ምትሕብባር ቁጠባን ንግድን ከም ዝተዘራረቡ እኳ እንተተገልጸ፣ ብዛዕባ ሰሜን ኮርያ ንሩስያ ኣጽዋርን ሮኬታትን ብምቕራብን ሩስያ ንወተሃደራውን ብፍላይ ድማ ንህንጸት ሳተላይት ክጠቅም ዝኽእል ውጽኢታዊ ቴክኖሎጂ ክትህብ ምኽኣላን ብሰፊሑን ብዕምቆትን ከም ዘይተዘራረቡ ይንገር ኣሎ። ሰሜን ኮርያ ኒውክሌራዊ ኣጽዋር ንኸይትምዕብል ብናይ ሩስያ ኣባል ዝኾነት ባይቶ ጸጥታ ሕቡራት ሃገራት እገዳ ከም ዝተገብረላ ይፍለጥ። ሩስያ ድማ ብፍላይ ካብ ኲናት ዩክሬን ጀሚሩ በቲ ዝጠመየ ህዝቢ ጽኑዕ እገዳ ተገይሩሉ ኣሎ። ክልቲኦም ንነብሶም ከም ዕላማን ግዳያትን ዓመጽ ምዕራባውያን ይቖጽርዋ። እዚ ዑደትን ዘተን ህዝቢ ካምራብ ነቲ ዘጋጥሞ ዘሎ ጸቕጥን ዓመጽን ንምምካት ብሓባር ደው ኢሉ ከም ዘሎ ንምግላጽ ዝዓለመ ምዃኑ ብብዙሓት ይእመን። ኪም ዮን ኣብቲ ናይ ኣቀባብላን ድራርን ድግስ ኣብ ዝሃቦ መደረ፣ ሩስያ ክብራን ሓድነታን ንምሕላው ቅዱስን ተኸላኻላይን ኲናት ትገብር ኣላ። ኮርያ ምስ ሃጸያውያን ካብ እትገብሮም ኲናት ኣብ ጎኒ ሩስያ ደው ከም እትብል ከነረጋግጽ ኢና ከም ዝበለ ብማዕከናት ዜና ተዘርጊሑ። ፕሬዚደንት ፑቲን ኣብ መንጎ ክልቲኡ ህዝብታት ዘሎ ምሕዝነት ካብ ነዊሕ እዋን ዝጸንሐ ምዃኑ እውን ጠቒሱ። ፕሬዚደንት ኪም ንግብጻውያን ተቐቢሉ ናብ ሩስያ ከም ዝመጸ ኣብዚ እዋን እዚ ተጠቒሱ። ክልቲኤን ብማርባያኑ ተሳዲደን እገዳ ዝተገብረለን ሃገራት ካብ ዝኾነ እዋን ንላዕሊ ንሓድሕደን ዝደላያሉ እዋን በጺሑ ኣሎ ይበሃል። ሰሜን ኮርያ ቀረብ እኽልን ድኹዕን ካብ ሩስያ፣ ልዕሊ ኩሉ ግን ንወተሃደራዊ ህንጸታ ዘድልዩ ቴክኖሎጂታትን ክትረክብ ትደሊ። እዚ ድማ ቀዳምነት ዝወሃቦ እዩ። ብኣንጻሩ ሩስያ ካብ ሰሜን ኮርያ ኣጽዋርን ባሊስቲክ ሚሳይላትን የድልያ። ኣብ ደቡብ ኮርያ ኣብ ዝርከብ ዩኒቨርሲቲ ፑሳን ፕሮፌሰር ሮበርት ኬሊ ከም ዝበሎ፣ እዘን ክልተ ሃገራት ካብ ዝኾነ እዋን ንላዕሊ ነንሓድሕደን የድልየን እየን። ግጭት ወሽመጥ ኮርያ። ርክብ ክልቲኦም መራሕቲ ኣዝዩ ምሕዝነታዊ ስለ ዝነበረ፣ እቲ ዝርርብ ብስምምዕ ዝተዛዘመ እኳ እንተኾነ፣ ኣብ ንግዲ ኣጽዋር ድዩ ወይስ ምስግጋር ቴክኖሎጂ ስምምዕ ከም ዝነበረ ብወግዒ ኣይተገልጸን። እንተኾነ ግን፣ ብሓፈሻ ኣሜሪካንን ምዕራባውያንን ንዝምድናታትን ስምምዓታተንን ናይዞም ዝተዛዘሙ መራሕቲ ክኹንኑን ከጠንቅቑ እንከለዉ፣ ጃፓንን ደቡብ ኮርያን ሩስያ ምስ ሰሜን ኮርያ ዘለዋ ዝምድና ስምምዓትን ኮኒኖም። ኣሜሪካ እቲ ዑደትን ዘተን ብሰንኪ ተነጽሎን ተስፋ ምቑራጽን ከም ዝኾነ ገሊጻ። ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ሚስተር ማቲው ሚለር መንግስቶም ኣብዚ ጉዳይ ደው ከም ዝበለ ዝገልጽ ናይ መጠንቀቕታ መልእኽቲ ኣውጺኡ ኣሎ። መርገጺና ንጹር እዩ። ዝኾነ ምስግጋር ኣጽዋር ካብ ሰሜን ኮርያ ናብ ሩስያ ንውሳኔታት ባይቶ ጸጥታ ሕቡራት ሃገራት ዝጥሕስ እዩ ዝበሉ እቶም ዶክተር፣ ሃገሮም ነቲ ኩነታት ክትከታተሎን ኣድላይ ሕነ ምፍዳይ ስጉምትታት ክትወስድን እያ ኢሎም። ቻይና ምቅርራብን ስኒትን ክልቲአን ሃገራት ከም ክልተኣዊ ጉዳይ ከም እትርእዮ ገሊጻ ኣላ። ሰሜንን ደቡብን ኮርያ ድሕሪ ካልኣይ ኲናት ዓለም ብ1948 ከም ዝተፈላለዩ ሃገራት ከም ዝተመስረታ ይፍለጥ። እቲ ኣብ ትሕቲ ቁጽጽር ናይቲ ሽዑ ሕብረት ሶቭየት ዝነበረ ክፋል ሰሜን ሶቫሊስት ሰሜን ኮርያ ተባሂሉ ዝጽዋዕ ነበረ። እቲ ብኣሜሪካ ዝቆጻጸሮ ደቡባዊ ክፋል ርእሰ ማላዊት ሪፓብሊክ ደቡብ ኮርያ ኮይና፣ ኣብዚ ሕጂ እዋን ኮርያ 26 ሚልዮን ህዝቢ ዘለዋ ኮይና፣ ኣብ ዕቑር 7.7 ሚልዮን ወተሃደራት ከም ዘለዋ ይንገር። ኣብ ኢማራት ዓረብ ቢልዮን ዶላር ዝግመት ዕጸ ፋርስ ተታሒዙ። ፖሊስ ሕቡራት ኢማራት ዓረብ 13 ቶን ከኒና ኣምፈታሚን ዕጸ ፋርስ ኣብ ትሕቲ ቀይዲ ከም ዝኣተወ ኣፍሊጡ። እቲ ልዕሊ 1 ቢልዮን ዶላር ዝግመት ብካፕታጎን ዝፍለጥ ከኒና ኣብ ውሽጢ ኣቑሑ ገዛ ተሓቢኡ ክኣቱ ክብል እዩ ኣብ ናይ መርከብ ኮንቴይነራት ተረኺቡ። ፖሊስ ዱባይ ነቲ 86 ሚልዮን ከኒናታት ዝተሓብኡሉ ዕንጸይትን ፓነላትን ማዕጾታትን ክቐዱ ከለዉ ዘርኢ ቪድዮ ተዘርጊሑ ኣሎ። እቲ ሓሽሽ ዲኻ ሰብኣይ ተባሂሉ ዝጽዋዕ ካፕታጎን ኣብ ወሽመጥ ዓረብ መንእሰያት ካብ ዝጥቀሙሉ ዕጸ ፋርስ ሓደ ምዃኑ ይንገር። ፖሊስ እቲ ዘይሕጋዊ ዕጸ ፋርስ ካበይ ከም ዝተበገሰ ኣይጠቐሰን። እንተኾነ ካፕታጎን ኣብ ሶርያ ብብዝሒ ከም ዝፈሪ ይእመን። ኣብቲ ኲናት ሓድሕድ ኣብ ዝለዓለ ጥርዙ ኣብ ዝበጽሓሉ እዋን፣ ዕጡቓት ጉጅለታት እታ ሃገር ኣብ እዋን ኲናት ትብዓቶም ንምዕባይ ይወሃቦም ከም ዝነበረ ይግለጽ። ብሰንኪ ኣብታ ሃገር ዘሎ ድኽነት፣ ብዙሓት ሶርያውያን እውን ኣብቲ ብቢልዮናት ዝግመት ዘይሕጋዊ ንግዲ ካፕታጎን ክሳተፉ ከም ዝተገደዱ ይንገር። ኣብ ምፍራይን ምክፍፋልን እቲ ዕጸ ፋርስ ወተሃደራትን ካልኦት ምስ መንግስቲ ሶርያ ርክብ ዘለዎም ንግዳዊ ትካላትን ተዋፊሮም ከም ዝሰርሑ ጸብጻባት ይሕብሩ። ፖሊስ ድበይ 13 ቶን ዝምዘን ከኒና ዝሓዙ ሓሙሽተ ኮንቴይነራት መርከብ ኣብ ትሕቲ ቁጽጽር ኣእትዩ ከም ዘሎ ሓቢሩ ኣሎ። ሓደ ኣህጉራዊ ጉጅለ ነቲ ኣብ ኮንቴይነራት ተሓቢኡ ዝነበረ ዕጸ ፋርስ ናብ ኢማራት ዓረብ ክሰዶን ድሕሪኡ ናብ ካልእ ሃገር ከግዕዞን መደብ ከም ዝነበሮ ሓላፊ ክፍሊ ጸረ ዕጸ ፋርስ ፖሊስ ሜጀር ጀነራል ዒድ መሓመድ ታን ሓረብ ገሊጹ። በቲ ስርሒት ሽዱሽተ ሰባት ኣብ ቀይዲ ኣትዮም ኣለዉ። ክሳብ ሕጂ ካብ ዝተታሕዙ እቲ ዝዓበየ ዕጸ ፋርስ ምዃኑ ይእመን። ኣብ 2020 ኣብ ኢጣልያ 14 ቶን ከኒናታት ካፕታጎን ኣብ ትሕቲ ቀይዲ ክኣትዉ እንከለዉ፣ ኣብ ዝሓለፈ ዓመት እውን ስዑዲ ዓረብ ኣብ ጽዕነት ሓርጭ ብኮንትሮባንድ ዝተሰጋገሩ 46 ሚልዮን ከኒናታት ኣምፈታሚን ሒዛ ምንባራ ይፍለጥ። ትጽቢት ዝተገብረሉ ሓድሽ መጽናዕቲ ናሳ ብዛዕባ ዩፎ እንታይ ይብል? ዩፎ ተራእዮምሉ ዝተባህሉ ኣማኢት ኣጋጣሚታት ዝመርመረ ትካል ምርምር ጠፈር ኣሜሪካ፣ ናሳ፣ ኣብቶም ዘይተገለጹ ክስተታት ሰብኣዊ ዘይኮኑ ፍጡራት ምህላዎም መረጋገጺ ከም ዘይረኸበን፣ እንተኾነ እቶም ፍጡራት የለውን ኢልካ ምድምዳም ከም ዘይከኣልን ገሊጹ። እቲ ነዊሕ ትጽቢት ዝተገብረሉ ጸብጻብ ብዛዕባ እቲ ክውንነት መደምደምታ ኣይሃበን። እንተኾነ ናሳ ነቶም ዘይተፈለጡ ዘይንቡር ክስተታት፣ UAP፣ ብዝተመሓየሸ ቴክኖሎጂን ሰብ ስርሖ ብልሕን ክምርምሮም ምዃኑ ኣፍሊጡ። ኣመሓዳሪ ናሳ ቢል ነልሰን፣ ኤጀንሲ ጠፈር ኣሜሪካ ኣጋጣሚታት እቶም ዘይንቡር ክስተታት ንምፍላጥ ኣብ ዝግበር ምርምር መሪሕ ተራ ከም ዝወስድን ዝረኸቦም ሓበሬታታት ብግልጺ ከካፍል ምዃኑን ተዛሪቡ። እቲ 36 ገጽ ዘለዎ ጸብጻብ ብዙሕ ቴክኒካውን ሳይንሳውን ትዕዝብቲ ዝሓዘ ኮይኑ፣ ገለ ቀንዲ ነጥብታት እዞም ዝስዕቡ እዮም። ጓና ፍጡራት ንምህላዎም መረጋገጺ የለን፣ ክህልዉ ግን ይኽእሉ። ኣብ መጠቓለሊ እቲ ጸብጻብ፣ ብድሕሪ እቶም ዘይተፈልጡ ዘይንቡር ክስተታት ካብ ካልእ ዓለም ዝመጹ ፍጡራት ኣለዉ ኢልካ ንምድምዳም ምኽንያት የለን ይብል። እንተኾነ፣ እዞም ነገራት ኣብዚ ንምብጻሕ ብስርዓተ ጸሓይ ኣቢሎም ዝተጓዕዙ ክኾኑ ኣለዎም ኢሉ። ዋላ እኳ እቲ መጽናዕቲ ካብ መሬት ወጻኢ ህይወት ብዛዕባ ምህላው ዘይደምደመ እንተኾነ፣ ናሳ ኣብ ከባቢ ኣየር መሬት ዝንቀሳቐስ ዘይተፈልጠ ቴክኖሎጂ ክህሉ ከም ዝኽእል ኣይከሓድን። ብዛዕባ እቶም ዘይተፈልጡ ዘይንቡር ክስተታት እኹል ሓበሬታ የለን። ካብቶም ኣብዛ ፕላኔት ዘለዉ ዓበይቲ ምስጢራት ሓደ እዮም ዝብል ተሓጋጋዚ ኣመሓዳሪ ዳይሬክተራት ልእኽቶ ናሳ ኒኮላ ፎክስ፣ ምኽንያቱ ሕጽረት ጽጹይ መረዳእታ ከም ዝኾነ ይዛረብ። ዋላ እኳ ብዛዕባ እቶም ዘይተፈልጡ ዘይንቡር ክስተታት፣ ዩፎ፣ ብዙሓት ጥቆማታት እንተሃለዉ፣ ኒኮላ ፎክስ ግን ብዛዕባ ተፈጥሮን መበቆል ዩፎን ንጹር ሳይንሳዊ መደምደምታ ንምግባር ዘኽእል እኹል መረዳእታ የለን ኢሉ። ንሱ ኣብ ቀጻሊ መረዳእታታት ዘጻሪ ሓድሽ ዳይሬክተር ይፋ ናሳ ከም ዝሸይም እውን ጠቒሱ ኣሎ። እቲ ዳይሬክተር ሓበሬታ ንምእካብን ንምምርማርን ሰብ ስርሖ ብልሕን AI ማሽን ለርኒንግ ክጥቀም እዩ። ናሳ ኣብቲ ኣብ ሜክሲኮ ተረኺቡ ዝተባህለ ጓና ፍጡር ዘካየዶ ምርመራ ብዛዕባ እቲ ካብ ካልእ ዓለም ናይ ዝመጸ ፍጡር ሬሳ ተባሂሉ ኣብዚ ሰሙን ካብ ሜክሲኮ ብስፍሓት ክንከር ዝቐነየ ምስልታት BBC ንጉጅለ ምህራት ናሳ ሓቲቱ ነይሩ። ሊቅ መጽናዕትታት UFO ከም ዝኾነ ዝገልጽ ጂም ማውሰን መረዳእታ ናይ ክልተ ሰብ ዘይኮኑ ጥንታዊ ጓና ፍጥረታት ሬሳ ናብ ባይቶ ኣቕሪቡ ነይሩ። እቶም ኣካላት ኣብ 2017 ኣብ ፔሩ ከም ዝተረኸቡን ብዝተገብረ መጽናዕቲ ክሳብ 1800 ዕድመ ከም ዘቑጸሩን ገሊጹ። ተመራመርቲ ሓቅነት ናይቶም ዝተጠርጠሩ ማውሳን ቅድሚ ሕጂ ብዛዕባ ኣብ ካልእ ዓለም ዝነብሩ ፍጡራን ዘቕረቦ ሓሳብ ሓቂ ዘይምዃኑ ኣረጋጊጹ ነይሩ። ተመራማሪ ናሳ ዶክተር ዴቪድ ስፐርገል ግን መረዳእታታትኩም ናብ ማሕበረሰብ ተመራመርቲ ኣቕርቡ፣ ሽዑ እንታይ ከም ዘሎ ክንርኢ ኢና ክብል ንBBC ተዛሪቡ። ብሰንኪ ስግኣት መንነት ዳይሬክተር UFO ኮይኑ ዝተመርጸ ሰብ ኣይተፈልጠን። ሓድሽ ዳይሬክተር ምርምር UFO ክህሉ እዩ፣ መንነቱ ግን ሚስጢር እዩ። ዝህልዎ ተራን መሃይኡን እውን ኣይተገልጸን። ሓደ ምኽንያት እቲ ዳይሬክተር ካብ ህዝቢ ምድሃል ከይወርዶ ክኸውን ይኽእል። ሓጋዚ ምኽትል ተሓባባሪ ኣመሓዳሪ ምርምር ዶክተር ዳንኤል ኢቫንስ ኣባላት መጽናዕቲ ዘይተፈልጡ ዘይንቡር ክስተታት UFO ጭቡጥ ምፍርራሕ ከም ዝወርዶም ይገልጽ። ንሱ ናሳ ንድሕነት ናይቲ ጉጅለ ቀዳምነት ከም ዝህብ ብምግላጽ፣ እቶም ስግኣታት ስም እቲ ዳይሬክተር ኣብ ጸብጻብ እቲ መጽናዕቲ ከይሕተም ንምግባር ኣብ ዝተወሰነ ውሳኔ ተራ ከም ዝነበሮም ተዛሪቡ። ናሳ ተጠቃምነት ሰብ ስርሖ ብልሒ ይመክር። ሰብ ስርሖ ብልሕን ማሽን ለርኒንን UFO ኣብ ምልላይ ጠቐምቲ መሳርሒታት ከም ዝኾኑ እቲ ጸብጻብ የመልክት። ማሕበረሰብ እውን ኣብ ምርዳእ UFO ወሳኒ ግደ ከም ዘለዎ ይጠቅስ። UFOታት ኣብ ምርዳእን ምልላይን ሕጽረት መረዳእታ ዕንቅፋት ከም ዝኾኖ ዝገልጽ ናሳ፣ ነዚ ክፍተት ንምምላእ ኣብ ቴሌፎናት ብዝጸዓኑ መተግበሪታትን ካብ መላእ ዓለም ካብ ህዝቢ ዝርከቡ መረዳእታታትን ክጥቀም ምዃኑ ሓቢሩ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።